بدل ما تكون الكرة في مرمانا بنقول تفضلوا، لكننا بالفعل جادون إذا كان هناك إرادة دولية وإقليمية تلتقي مع النضال الفلسطيني لإجبار إسرائيل على الانسحاب إلى حدود عام 67 وعاصمتها القدس وحق العودة، وبما ذكرنا في البند 20 نحن بالتأكيد سنرحب، لكننا لسنا واهمين وندرك أن خالد مشعل أب تاريخ سلية موساد زعبي فشلت إسرائيل حماسن حدا قتالي اتحدا تقتالي اتحدا هداني اتحدا دما تهدان خوينو كم عيننا حمدن من باركاب الجمهور انه 10 عامات حليفلو إسرائيل حماس قبر شبراو قجلي يختبلن كلا حماس دما كم هاجر كمان أفلوطين بكيننا بمبال توسير زولو مريتهم كملسلهم انت زي كوينو جن أيهود تقليلنا كيطفانا عرفنا مالت زبت بمبال كم إشوخت تنانيقوم نعد حدهم ناتواقو ينبرلو حماس بقبر شبراوين أبالاتها بلا إسرائيلاوين تقتل أيهود دما بوغونم بتون بين أتيهم بين وتيم زي فلتو أبالات موساد جيرا حلفتن أقدس سباتني حماسن تقتل موساد حلفتن مرحتن حماسن مقتل كم عين عسا كوينو سلام يبلن نايلومي كبابي عسان حموشن عمتها بيلو دما كم لمادو ني حماس مرحن ناي بوليتيك أمنبرن زنبره حدا أقدس سب من مقتل فتينوم نيرمي نزد مع الجزيرة killing him silently دمت على الوقتلت أبتحت زبلها رأستي دوكمنتار سريحة نيرا إذن حماس مرحن ناي موساد مرحن ناي حماس مرحين أوتيستان عجبتون ناي آيانس فرانس غازيتانيا إثناي بوليس موكونن ناي يوردانوس نقوسن بيت صحفات حلافن كوتاس كلهم مستقتلات متأثر اللوهم مستبعلو الكسابات بأكار رخيبهم كألا محتت بمقبار زدالوه كابتل أبيف كساب أمان رئيس غتمانا يوردانوس استفاد سما أزي ركيقنا قتلت سلتن ودكتن ترجون كأربالكمي كوموترو نزا شانلي نختعبن أنا دما تتبعي نخسرحن سبسكرايب لايك بمقبار نابو زحات نخبت سحت حجزوني نا تتصفوه دحز زحات سأر مسجاجريت نام مدبي كبلوكو تل أبيب حلفت السلية موساد بس قدما منستر نتانياهو أبطأ لكو في لوم علو نايز علت أجندا مغنيات مأكبيهم بنفس أطلت عطوقات حماس تقتلوا إسران كلتان إسرائيلاوين كوينو حين مفداي حدا بعد سلطان حماس نقتلوا كاب قدامي منستر نتانياهو فقد مركبن اتزقتل من مخانون ممرات اندماي حجي أبتي أيناي بعد سلطان يقتل أبز بالمرجع نتانياهون أولات موساد مرد رأسان قدامي منستر نتانياهو لعلوي حلاف حماس زخونه موسى أبو مرزوك يقتل كبلن كله حلفت سليا موساد دما مرا حماس زخونه كالج ماشعل يقتل ول እቲ ምኽንያት ድማ أبو مرزوك لأمريكا زيغنة زحازة سلزخونه أمصنعت ግዜ ክወስድ خالد ماشعل ግን أخل حبريتان أب قتلت إسرائيلاوين دما إيد كم زلون سلنأمن نسو يقتل بمبال دحر خندي ጭቅጭቅ نقدامي منستر نتانياهو أب حسبهم كم زرعم قبرو موساد خالد ماشعل معسن بخمين كم زقتل ودون صفوفن زبلو استراتيجي أب طاولا كوف عبل كاب أمستردامن تل أبيبن زتواصو شودشة مكرات ناي قتلتن عفنان أبالاتو قدم تسرحيت معلتي قدم 10 معلتي ناب رئيس كتما جوردان أمان لأخو كل التخبزهم ناي قتلت بوجلة زيغاتات كندا مخانم زحبر باسبورت زحازو نحاد حدهم يخون بس ناي موساد بيت صحفة زرحو المسارح دما حيزهم نبرو اتسرحيت خالد ماشعل بمنتاي كم زموتن بخمي كم استفدت أمن كفلت بزيك قللو كوتاس بزي زخونة تخصي يخون مهرمتي كاس جيرون كقتلو ترير تقزاز تقبيلهم بمنبارهم بلك عن مفتسامو صفت زلو عيو غزاك عيو قديتا نبرو نخيفلتو دما زخونة أسر كقرفو كم زي بلهم أولات موساد كي تحبر زفلت وفتسامي مرا حماس خالد ماشعل سرحون منبريون ناب رئيس كتما يوردانوس أماني أبو خوينو دما مسلم ناي فلسطين أبالاتو بمخان قتلتن كالئن ناي إسرائيلاوين هندسن يفتسمن نبر حاموس مسكرم 25,997 كموترو نام ناي سرح بيت صحفتون مخاد 3 دقو حيزو مكينات سقلة دقو مسؤ زنبرولو مخنيات اتا أوتيستا أبوهم أوفيس هابتيحو نوعهم كأ نام دقم كما يكوسزهم مدب سلزنبري أمن قدنا توقعزون كلو أوتيستا أبو محر
ክልተ ሰባት ዝሓዘት መኪና ትከታተሎም ከም ዘላን ኣብ ሓደ ናብቲ ከተማ ዝእቱ መጥወይ ድማ ሓሊፋቶም ከም ዝኸደትን ኣስተውዓለ። እንተኾነ ግን ማሽዓል ኣይነገሮ። ናብቲ ቤት ጽሕፈቱ ዝርከቡ ህንፃ ምስ በጽሑ ድማ ኣብ ፊት መእተዊ ህንፃ ክልተ ሰባት ደው ኢሎም ነበሩ። ክልቲኦም መነጽር ዝገበሩ ኮይኖም ሓደ ካብኦም ኢዱ ከም ዝተሃረመ ዘምስል የማና ኢዱ ብፋሻ ተጠምጢሙ ነበረ። ሕጂ ግና ማሽዓል ደስ ዘይብሎ ኩነታቶም ስለ ዘይተወርሑ ድማ ንኣውቲስትኡ ነገሩ። ብርግጽ ድማ እዞም ሰባት እቶም ክቐትልዎ ዝተልኣኹ ሰባት እዮም። ማሽዓል ሓንሳብ ኣብ መኪና ክጸንሕ ዶ ዋላስ እንታይ ብምባል እናተማትአ ከም መኪና ደቁ ሒዙ ወረደ። ኣውቲስትኡ ድማ ደድሕሪኡ እናሰዓበ ኣስካላ ክስቀሉ ጀመሩ። ኣብዚ እዋን እቶም ኣባላት ሞሳድ ብኣንጻሩ ካብቲ ኣስካላ ዝወርዱ መሲሎም ከምዚ ተጸቃቐጡ ጽግዕ ብምባል እቲ ሓደ ብጸጋማ እዝኒ ማሽዓል ገለ ነገር ፊፍ ከብል ኢዱ ሓፍ ምሰበለ ኣውቲስታ ማሽዓል ብቐደሙን ጠርጢሮም ስለ ዝነበረ ኢዱ ሰዲዱ ብሓውሲ ደፊኡ ሃረሙ። ግን ኣይተረድኡን እምበር ንሶም ስርሖም ሰሪሖም ወዲኦም እዮም። ማሽዓል ብጸጋማ እዝኑ ገለ ፊፍ ዝብል ድምፂ ሰሚዑ እዩ። ከምዚ ሓውሲ ኤሌክትሪክ ድማ ነብሱ ተዘዚልዎ ነበር። ግን ዋላ ሓንቲ ይኮነ ኣብ ርእሰይ ቀሪጽ ኮይነ ብምባል ድማ ምስ ኣውቲስትኡ ተመራሪሖም ናብ ቤት ጽሕፈቶም ኣተው። ኣባላት ሞሳድ ብዓወት ስርሖም ዛዚሞም ብቕልጥፍ ካብቲ ከባቢ ክእለዩ ስጉምቶም ሓውሲ ጉያ ቀይሮም ተበገሱ። በዚ ኣጋጣሚ ግን ሓደ ዘይተሓስበ መኻልፍ ኣጋጠመ። እዚ ኩሉ ነገር እናገበሩ ብድሕሪት ንበይኑ መኪና ዝዝውር ዝነበረ ካልእ ሓላዊ ማሽዓል መሐሙድ ኣቡ ሳይፍ ኣብቲ ህንፃ መኪና ደው ኣቢሉ ክወረድን ከም ዝሓንቲ ኾነ። ኣቡ ሳይፍ እቶም ሰባት ኣብ ልዕሊ ማሽዓል መጥቃዕቲ ከም ዝፈጸሙ ቀልጢፉ ተረድኦ። ካብ መኪና ወሪዱ ብዘብዘብ ኣርኪቡ ድማ ንሓደ ካብቶም ቀተልቲ ሕልኮ መሊሱ ናብ ባይታ ሰጥሖ። እቲ ሰላይ ድማ ብስምባደ ብድዲሉ ተሲኡ ብምህዳም ምስ ካልኣዩ ናብታ ትጽበዮም ዝነበረት መኪና ኣትዮም ህድማ ተተሓሓዙ። ኣቡ ሳይፍ ነታ ሃይንዳይ ዝዓይነታ ቀጠልያ መኪና ታርጋ ብምጽሓፍ ንሓንቲ ተሓልፍ ዝነበረት መኪና ደው ብምባል ነታ ኣውቲስታ ደድሕርታ ቀጠልያ መኪና ክስዕባ ኣዘዙ። እቲ ኣውቲስታ መንነት ናይቲ ዝእዞ ዘሎ ዋላ እኳ እንተዘይፈለጠ ብፍጥነት ግን ነታ ቀጠልያ መኪና ርከባ። እታ ቀጠልያ መኪና ድማ ኣብ ኣልመዲና ዝበሃል ጎደና ዘሎ መስጊድ ደው በለት። እቶም ሰለይቲ ነቲ ስርሒት ብዓወት ከም ዝተዛዘመ ነቶም ኣብ ኤምባሲ ዝነበሩ መሳርሕቶም መልእኽቲ መሓላለፉ። ልክዕ ኣብታ ሰዓት ድማ ቴልኣቪቭ ዘሎ ቤት ጽሕፈት ሞሳድ ፈለጠ። ይኹን እምበር እቶም ሰለይቲ ሓንቲ መኪና ትከታተሎም ከም ዝነበረት ኣይፈለጡ። ነቲ ዘውድቖም ሓላዊ ማሽዓል ድማ ዘሽክዕዎ መሲልዎም ነበር። እቲ ኢዱ ፋሻ ጠምጢሙ ዝነበረ ነቲ ፋሻ ብምፍታሕ ተረጋጊኦም ካብ መኪና ብምውራድ ኣብቲ ጎደና ሓንቲ ከም ዘይገበሩ ሸናዕ እናበሉ መንገዶም ቀጸሉ። መሐመድ ኣቡ ሳይፍ ናብ ካልእ መኪና ከይሰግሩ ስለ ዝፈርሐ ብጉያ ኸርክቦም ፈተነ። እዞም ቀንጸልቲ ግን ከም ገለ ክብሉ ስለ ዝረኣይዎ ንሶምን ጉያ ጀመሩ እሞ ሓዝሓዞ ኾነ። ነቲ ዓበይቲ ጎደናታት ገዲፎም ናብ ሓደ ዝተዃዕተ ኣንጎሎ ኣብ ዝበጽሕሉ ኣቡ ሳይፍ ድሮ ኣርኪቦምስ ተወሪሩ ከም ናይ ሃድን ከልቢ ንሓደ ካብኦም ሓዘ። እቲ ካልኣዩ እስራኤላዊ ካብቲ ዝተዃዕተ እምኒ ልዒሉ ንኣቡ ሳይፍ ርእሱ ፈጎ። መሬት ክልተ ንሓደ ባእሲ ኾነ። ከምዚ ኢሎም ሰብሓፋሕ እናበሉ ድማ ኣብቲ ዝተዃዕተ ማይን ጨፈቃን ተጠራኒፎም ድቕድቕ በሉ። ልክዕ ኣብዛ ናይ ሞትን ህይወትን ቃልሲ ዝካየደላ ዘሎ ሰዓት ኻልድ ማሽዓል ቴሌፎን ደው ኢሉ ንኣባላት ቤት ጽሕፈት ፖሊስ ፀዊዑ ድሒሩ ግዲ ተረዲእዎ ፈተና ቅትለት ከም ዝተፈጸመሉ ሓበሩ። እንተኾነ ግን ኣባላት ፖሊስ ቢሮ ዝኾነ ይኹን ናይ ትኹሲ ወይ ማህረምቲ ምልክት ስለ ዘይረኣዩ ድንግርግር በሉ። ናይ ካራ ይኹን ናይ ጉነፅ መጥቃዕቱ ናይ ተፈጸመ ማሽዓሉን ዋላ ሓንቲ ይኮነ። ከምዚ ዓይነት ጭብጢ ዘይብሉ ነገር ፈተና ቅትለት ክበሃል ሪኦምን ሰሚዖም ስለ ዘይፈልጡ ድማ ሕውስውስ በሉ። ከኣምንዎ ዘኽእሎም ምኽንያት ድማ ሰኣሉ። እንተኾነ ግን ማሽዓል ርግፀኛ ነበር። ካብ ስካላ ከኣቱ እንከሎ ኣብ ከባቢ እዝኑ ገለፊፍ ዝብል ድምፂ ከም ዝሰምዐን ብድሕሪኡ ድማ ተዘዝ ከም ዝበሎን ነገሩ። ሽዑ ላዕለዋይ ሓላፊ ፖሊስ ቢሮ ከምዚ እንድሕር ኮይኑ እዚ ፈተና ቅትለት ዕላውን ግበሮ ኣብ መራኸቢ ብዙሃን እንድሕር ተዘርጊሑ ከዓ ኣንፈት ክህበና ይኽእል እዩ፣ ስለዚ ንጋዜጠኛታት ንሓብር በለ። ኣባላት ፖሊስ ቢሮ ድማ በዚ ሓሳብ ተሰማምዑ። እዚ ኩሉ እናተፈጸመ እቶም ሰለይትን ኣቡ ሳይፍን ኣብ ብርቱዕ ቃልሲ ተጸሚዶም ነበሩ።
ሰብ ድማ ዓጊጉ ኣብቲ ጭቃ ዝካየድ ዝነበረ ፍልሚያ ይዕዘብ ነበር ኣጋጣሚ ሓደ ሲቪል ክዳን ዝገበረ ኣባል ፖሊስ ብኡ እናሓለፈ ሰብ ዕጉግ ኢሉ ስለ ዝረአየ እንታይ ተረኽበ ኢሉ ተጸቃቂጡ ጉዳይ ክርኢ ቅርብ በለሞ ዓዊሉ ካልድ ማሽዓል ክቐትሉ ዝፈቶን እዮም ይብል ነበር እቲ ምስ ክልተ ዝገጠመ ኣቡ ሳይፍ ርእሱ ብደም ተሓጺቡ እቲ ፖሊስ ነቲ ጉዳይ ስለ ዝተሓወሱ ድማ እቶም ቀተልቲ ኣብ ትሕቲ ቁፅፅር ኣተው ነቲ ፈተነ ቅትለት ናብ መራኸቢ ብዙሃን ንምዝርጋሕ እናተዳለዉ ከለዉ ድማ ኣቡ ሳይፍ ካብቶም ዝዕዘብዎም ዝነበሩ ሰባት ቴሌፎን ብምልማን ደው ኢሉ እቲ ጉዳይ ንፖሊት ቢሮ ብዝርዝር ዘዕለለ ኣባላት ፖሊት ቢሮ ተወሳኺ ናይ ኣቡ ሳይፍ ሓበሬታ ስለ ዝረኸቡ ድማ ብቐጥታ ናብ ወኪል ኣጃንስ ፍራንስ ፕረስ ብምድዋል ኣብ ልዕሊ መራሒ ሓማስ ካልድ ማሽዓል ንዝተፈተነ ቅትለት ከቃልሕዎ ሓበሩ ራንዳ ሓቢብ ኣብቲ እዋን ናይ ኣጃንስ ፍራንስ ወኪል ኣብ ከተማ ኣማን ዝነበረት ኮይና ኣብ ኦፊሳ ኮፍ ኢላ እንከላ ካብ ሓለፍቲ ሓማስ ፖሊት ቢሮን ዝተቐበለቶ መልእኽቲ ገረማ ከመይ ምዃኑ ምስ ሓተተቶም ድማ ኣብ ልዕሊ ካልድ ማሽዓል ዝተኻየደ ፈተነ ቅትለት ብእስራኤላውያን ከይኮነ ኣይተርፍን እዩ ዝብል ግምት ኣለና በልዋ ብኸመይ መንገዲ ከካይድዎ ፈቲኖም ኢላ ብዝሓተተትሉ ድማ ብረት ይኹን ካልእ ዝኾነ ድምፂ ዘለዎ መሳርሒ ዘጠቓልለ ከምዘይነበረ ሓበርዋ ንኻልድ ማሽዓል ምስ ኣዘራርበቶ ከዓ ኩነታት ጥዕንኡ ጽቡቕ ከም ዘሎን እቶም ክቐትልዎ ዝሓሰቡ ከም ዝተታሕዙን ነገራ እቶም ቀተልቲ ናይ መን ዜጋታት ምዃኖም ኣይፈለጠን እስራኤላውያን እዮም ከይትብል ድማ ኣብቲ እዋን እስራኤልን ሓማስን ብዝኾነን ዘይኮነን ሓድሕዶም ዝጠቓቐንሉ እዋን ስለ ዝነበረ ጌጋን ዘይተጨበጠ ሓበሬታን ከይትሕልፍ ከተጻርዮ ነበራ ሓቅነት ክህልዎ ይኽእል እዩ ዝብል ግምት ግን ኣብ ውሽጣ ካብ ምምልላስ ይዕረፈ በዚ ኮይኑ በቲ ግን ናይ ፖሊት ቢሮ ምንጪ ብምግባር ነቲ ዜና ክትፍንዎ ምዃና ተረዳዲኦም ቴሌፎን ዓጽወታ ራንዳ ኣብ ልዕሊ ካልድ ማሽዓል ፈተነ ቅትለት ተኻይዱ ብምባል ንፖሊት ቢሮ ምንጪ ብምግባር ዝተዋህደ ዜና ዘርጋሕት እቲ ዜና ድማ ዮርዳኖስ ጥራይ ዘይኮነ ጎረባብቲ ሃገራት ከይተረፋ ጫውጫው በላ ብዙሓት ማዕከናት ዜና ድማ ነቲ ወረ ተቐባበላሉ እንተኾነ ግን ሹማምንቲ ዮርዳኖስ ራንዳ ሓቢብ ዝዘርጋሕቶ ዜና ኣዝዮም ተቆጥዑ መጠንቀቕታ ዝተሓወሶ ናይ ቁጥዕ መልእኽቲ ናብ ቤት ጽሕፈታት ብምስዳድ ድማ ዘይተረጋገፀ ናይ ሓደ ወገን ዘረባ ሰሚዕኪ ዜና ዘርጊሕ ክበልዋ ሓላፊ ሚኒስትሪ ሓበሬታ ድማ ናብ ራንዳ ብምድዋል ክልተ ካናዳውያን ምስ ሓደ ዓረብ ተባኢሶምሲ ፈተነ ቅትለት ኢልክ ዘየለ ዜና ትዘርጊሒ እናበለ ጓዕባዓላ ራንዳ ገለ ነገር ከም ዘሎ ስለ ዝተረዳ ኣይተዳህለት ካብ ዝኹሉ ዘረባ ድማ ክልተ ካናዳውያን ትብል ቃል ኣተኩር ኣስሓባ ክሳብ ዛ ሰዓት እዚኣ መንነት ናይቶም ቀተልቲ ዝፈለጠ ሰብ ኣይነበረን ስለዚ ድማ እንተወሓደ ካናዳውያን ምዃኖም ስለ ዝፈለጠት ቀፂሉ ዘሎ ዕዮ ገዛ እንታይ ምዃኑ ርዱእ ነበረ ተቐላጢፋ ናብ ኤምባሲ ካናዳ ኣብ ኣማን ብምድዋል ድማ ኣብ ዋዲ ኣልሰር ዝበሃል ፖሊስ ጣብያ ብዛዕባ ተኣሲሮም ዝበሃሉ ዘለዉ ዜጋታቶም ሓተተት እንተኾነ ግን እቲ ነቲ ቴሌፎን ዝተቐበለ በዓል ስልጣን ኤምባሲ ኣባላቱ ናብቲ ተኣሲሮም ዝተባህለሉ ፖሊስ ጣብያ ከም ዝሰደደን እንተኾነ ግን እቶም እሱራት ምስ ዝኾነ ሰብ ክራኸቡ ፈቓደኛታት ከም ዘይኮኑን ከም ዝሓበርዎ ምን ነገር እሞ ራንዳ ሓቢብ እዚ ጉዳይ ካልእ ዘይተፈልጠ ምስጢር ከም ዘለዎ ተሰወጣ ምክንያቱ ዝኾነ ይኹን ሰብ ኣብ ካልእ ሃገር ሽግር ምስ ዘጋጥሞ መጀመርያ ክረኽቦ ዘሊ ኣብቲ ሃገር ዘሎ ናይ ዓዱ ኤምባሲ ምዃኑ ፍሉጥ እዩ እዞም እሱራት ግን በንጻሩ ንናይ ሃገሮም ኤምባሲ እንታይ ኮይኖም ከዘራርቦም ዘይደለዩ ንኽትፈልጥ ህንጡይነት ዓሰላ እቲ ጉዳይ ማእዝኑ ይቕይር ከም ዘለውን ርግፀኛ ኾነት ነዚ ስርሒት ዝሃንደሰ ላዕለዋይ ሓላፊ ሞሳድ ዳንያቶም እቲ ስርሒት ብጽፉፍ ከም ዝተዛዘመ ኣብ ሰምዓሉ ጌና ሓጎሱ ከይጸንበለ እቶም ነቲ ስርሒት ዝፈጽሙ ኣባላቱ ኣብ ትሕቲ ቀይዲ ከም ዝኣተዉ ዝሕብር መርድእ ድማ ኣስዒቡ ተነግሮ خالد مشعل حاموس دحر قطري أب هوسبيتال إسلاميك مس بصحة حالواته خطف جمرة حكايمون نتستمر زولو كيميكال مفلات أب كبيت سعريهم زلو نقص حسين لعلوي حكمنا نابزر قبل هوسبيتال على حسن كسجاجر أزوجمه مريحنا حماس جن كاب حدا جا مصاد نمكلا خالن ندحنوتو نابزي حيش بول بتزاز نقص مخان مستفل تجن أفولي كفلك حكمن كاب جونو دما كلتا أولاد حماس كيف اللي يوم كفكد بزعواتو عنو دما بغت سألخ نقرهم تسماميعهم مشات ناب هوسبيتال الحسن أصغروا حكايم هوسبيتال الحسن مستزقبروا وتعري موساد مشعل زمرزلو عينت كيميكال مدهانيتون بهصوص كل اختنقر حلاف موساد دانياتهم دما دحر حدا ساعتنا ينفاريت بررا بغتتانا بيت منغست نقصات أبقد من منستر تأتتو من حلاف بيرون أب بيت منغستي نتزخون كله نقص حسين نقرو نحماس حنا مفداين بر
ንዕኦም ንምድፋር ዝተፈጸመ ከም ዘይኮነን ከረድእን ከዘሓሕልን ፈተነ። ንጉስ ሑሴን ግን ኣዝዩ ሓሪቑ ነበረ። ምስቶም ሰባት ተዛረብ ኢሎም ዘይዕግብ ሰላምታ ሂቦም ሓዲጎም ወፁ። ኣብ ኣማን ዝተፈጸመ ንመራሒ ሓማስ ናይ መቕታል ውዲት ቅድሚ ብምውሳድ ብመራኸቢ ብዙሃን ዝሰምዐ ናታንያሁ ከይተበሳጨወ ይተረፈ። ኣብዚ እዋን ንጉስ ሑሴን ጸቕጣ ኣብርትዕ ኣብ ኣማን ዘሎ ኤምባሲ እስራኤል ተኸቢቡ ብጽኑዕ ክሕሎ ትእዛዝ ሃበ። ኣምባሳደር እስራኤል ናብ ቤት ጽሕፈት ኣማኻሪ ንጉስ ተጸዊዑ ድሌት ንጉስ ተሓበሩ። ኣብቲ ኤምባሲ ዝተሓብኡ ናይ ተቕትለት ቅንጸላን ዝኾኑ ኣባላት ሞሳድ ክሳብ ፍርቂ ለይቲ እንተዘያረኪቡ ነቲ ኤምባሲ ጥሒሶም ከም ዝኣቱ ንኣምባሳደር ሓበሩ። እቲ ኣምባሳደር ብመሰረት ውዕል ቪየና እቲ ኤምባሲ ከም መሬት እስራኤል ስለ ዝቝጸር ጥሒስኩም ክትኣትዉ ኣይትኽእሉን ኢኹም ኢሉ ክካታዕ ፈተነ። እቲ ኤምባሲ ንዜጋ ጆርዳን ንምቕታል ዝተለኣኹ ገበነኛታት ዘሕብእ እንተኾይኑ ውዕል ቪየና የድሕነኩምኒ ብምባል ከም ዘይግድሶን እቲ ሓላፊ ቤት ጽሕፈት ንጉስ ኣልሹርኪ ንጹር መርገጽ ፍለጠ። ጆርዳን ብዲፕሎማስን ብምፍራሕን ጸቕጢ ትቕጽል ነበረት። እስራኤል ነቲ መርዝን መድሃኒቱን ብቕልጥፍ ክትልእኽ ብዛዕባ ባህር ናይቲ መርዚ ዝርዝር ሓበሬታ ክትህብ እቲ መርዚ ዝተነጽገሉ መሳርሒ ወይ ዲቫይስ ክትልእኽ ተሓቲታ። እቲ ኣምባሳደር ነቲ ሕቶ ከም ዘላታ ናብ ቀዳማይ ሚኒስተር ነታንያሁ ኣመሓላለፈ። ነቲ መድሃኒት እውን ንጆርዳን ንምልኣኽ ፈቓደኛ ምዃኖም ግን ብዛዕባ ትሕዝቶ ናይቲ መርዚ ሓበሬታ ክህቡ ከም ዘይክእሉን ንኣማኻሪ ንጉስ ኣልሹርኪ ነገሮ። ምኽንያቱ ትሕዝቶ ናይቲ ኬሚካል ብምስጢር ዝተታሕዘ ንብረት መንግስቲ ስለ ዝኾነ ንእስራኤል ጥራዩ ዝምልከት በለ። እንተኾነ ግን ንጉስ ሑሴን እቲ ዝተሓቶ ኩሉ ኣብታ ዝበልዎ ናይ ግዜ ገደብ እንተዘየምፅኦሞ ነቲ ኤምባሲ ይኹን ነቲ ውዕል ኣብ ሓደጋ ምዃኑ ብዘርኢ መልክዕ ጸቒጦም ኣብ መትከል ጸንዑ። ኣብዚ ግዜ ማሽዓል እናደኸመ ይኸይድ ነበረ። ኣባላት ሓማስ እውን ተስፍኦም እናማህመነ መጸ። ናይ ንጉስ ሑሴን ናይ ውልቂ ሓኪምን ዳይሬክተር ኣልሓሰንን ዝኾነ ዶክተር የሱፍ ክሶሶን ናይ ሕክምና ጋንቱን ግን ንማሽዓል ንምድሓን ተስፋ ይቆረጹ። እስራኤል ኣብ መሬት ዮርዳኖስን ዘሎ ኣባላት ሞሳድን ኣባላት ኤምባስን ኣብ ሓደጋ ከይወድቁ ስለ ዝፈርሐት ይደሃበት። ቅድሚ እቲ ናይ ግዜ ገደብ ድማ ነቲ መድሃኒት ንሆስፒታል ኣልሓሰን ኣረከበት። ማሽዓል ድማ ኣድሓነ። መራኸቢ ብዙሃን ይኹን ህዝቢ ማሽዓል ብኸመይ ከም ዝነቕሐ ዝፈለጥዎ ነገር ኣይነበረን። ምኽንያቱ እቲ ርክብ ኣብ መንጎ እስራኤልን ዮርዳኖስን ብጥብቂ ምስጢር ተታሒዙ ስለ ዝነበረ መንግስቲ ይኹን ሆስፒታል ድማ ንዝኾነ ስለ ዘይተዛረቡ መራሕቲ ሓማሱን ከይተረፉ ዝፈለጥዎ ካብ ጸብጻብ ጋዜጣ ነበረ። ኣብዚ ግዜ ጋዜጠኛ ራንዳ ሓቢብ ጥራያ ብዛዕባ እቲ መድሃኒትን እስራኤል ብዛዕባ ትልእኾ መድሃኒትን ዜና ትሰርሕ ዝነበረት። ኻልድ ማሽዓል ክነቅሕ እንከሎ ንነዊሕ ሰዓታት ከም ዝደቀሰን ዓርቢ ንጎ ከም ዝኾነ እንዳ እምበር እንታይ ኣጋጢሙ ኣይትረድኦ። ስለዚ ድማ ኣብ ጸሎት ዓርቢ ክርክብ መስጊድ ክኸይድ ከም ዘለ ክዛረብ ጀመረ። እንተኾነ ግን እቲ መዓልቲ ቀዳም ንግሆ ነበረ። ካብ ሐሙስ ምሽት ጀሚሩ ከም ዝደቀሰ ይተረድኦ። ዋላ እኳ ካብ ሕማሙ እንተድሓነ ዝኾነ ሰብ ንማሽዓል ንኸይረኽቦ ተሪር ሓልዋ ተገብረ። እቲ ጉዳይ እውን ጌና ኣይተወድአን። መንግስቲ ዮርዳኖስ ንማሽዓል ንምቕታል ክፍትኑ ዝተታሕዙን ኣብቲ ኤምባሲ ዝነበሩን ኣባላት ሞሳድን ኣብ ትሕቲ ከበባ ፖሊስ ኮይኖም ሓውሱ ጅሆ ብምሓዝ ብላዕሊ ኮይኖም እስራኤል ብዝኣሰረቶም እሱራት ለውጢ ክትገብር ዋጋ ዕዳጋ ጀመሩ። መስራቲ ሓማስ ዝኾነ ሼኽ አልሐሰን ምስኡ ድማ 50 ዝኾኑ ፍልስጤማውያን ዮርዳኖሳውያንን ዜጋታት እሱራት እንተተፈቲሖም ንኣባላት ሞሳድ ናብ ሃገሮም ከም ትመልሶም ብምስጢር ኣፍለጠት። እዚ ሓድሽ ሕቶ ጆርዳን እስራኤል ዓቐበት ኮነ። ብፍላይ መስራቲ ሓማስን ብዙሓት መጥቃዕትታትን ዘዋሃድን ዝብሃል ሼኽ ሐሰን ምፍታሕ ኣዝዩ ከበዶ። እንተኾነ ግን ንጠለብቶም ዝገብርዎን ዝሰርሖን ኣጢዖም ዝፈልጡ ጥበበኛ ንጉስ ክዘልዎ ይከኣሉ። 8 ኣባላት ሞሳድ ኣብ ኢዶም ኣትዮም ስለ ዝነበሩ ዝለዓለ ዋጋ ክኸፍሉ ዝኽእሉ እስራኤላውያን ስለ ዝኾኑ ድማ ነቲ ሕቶ ፈትዮም ዘይኮነ በፍንጮኦም ተቐበሉ። ኣብ ዌስት ባንክን ጋዛን ዝኣስሩ እሱራት ብነፋሪት ናብ ርእሲ ከተማ ዮርዳኖስ ኣማን ተጋዓዙ። እዚ ውዕል ድማ ክሳብ ሕጂ ውዕል ነፋሪት ተባሂሉ ይፍለጥ። መስራቲ ሓማስ ሼኽ ሐሰን ብነፋሪት ኣማን ክበጽሑ እንከለዉ ባዕሎም ንጉስ ሑሴን እዮም ተቐቢሎም። ጥዕንኡ ጽቡቕ ስለ ዘይነበረ ድማ ብፍልይቲ ነፋሪት ናይ ንጉስ ብቐጥታ ናብ ማሽዓል ዝነበረ ሆስፒታል ተወስደ። ምስ መራሒ ፖሊት ቢሮ ሓማስ ኻልድ ማሽዓል ድማ ኣብ ሆስፒታል ተረኸቡ። እዚ ካብ ባህሪ ብጭልፋ ናይ እስራኤልን ሓማስን ክርፍስ እዩ። ዝኸበርኩም ተኸታተልተይ ነዚ መደብ ፈቲኹም ክትኮኑ ተስፋ ይገብር። ስለዚ ሰብስክራይብ፣ ላይክ፣ ሼርን ኮመንትን ብምግባር ከተተባብዑ ንዓደምኩ ኣብ ካልእ መደብ ክሳብ ንራኸብ ሰሰናዩ።